ኤርትራ ነቲ ኣብ ዝሓለፈ ቀረባ መዓልታት ኣብ ኤርትራ ከም ተሓጋጋዚት ነርስ ኮይና እትሰርሕ ኤርትራዊት ጓል ኣንስተይቲ ፈውሲ ሕማም መንሽሮ ረኺበ ኢላ ዝሃበቶ መግለጺ ብዝምልከት ብመንገዲ ሚኒስትሪ ጥዕና ኣብ ዝሃበቶ ግብረ መልሲ እቲ ዝተባህለ ሓበሬታ ካብ ሓቂ ዝረሓቐ ከም ዝኾነን ሚኒስትሪ ጥዕና ከኣ መድሃኒት ሕማም መንሽሮ ኣብ ኤርትራ ከም ዘይተረኽበ ክፍልጥ ከም ዝደልን መግለጺ ኣውጺኡ። ኣብቲ ብሚኒስትሪ ጥዕና ኤርትራ ወጺኡ ዘሎ መግለጺ ሰናይት ተኽላይ ዝተባህለት ተሓጋጋዚት ነርስ ብዕለት 8 ወርሒ 3 2025 ኣብ ሬድዮ ዛራ መደብ መንእሰያት ኣብ ዝገበረቶ ቃለ መሕተት ካብ ባህላውያን ኣታኽልቲ መድሃኒት ናይ ሕማም መንሽሮ ከም ዝረኸበትን ሚኒስትሪ ጥዕና እውን ኣፍልጦ ከም ዘለዎን ገሊጻ ነይራ። የግዳስ ሚኒስትሪ ጥዕና ብዛዕባ እዚ ጉዳይ ከም ዘይፈልጥን እቲ ዝተዋህበ ሓበሬታ እውን ስነ ፍልጠታዊ ሰረት ከም ዘይብሉን ንህዝቢ ይሕብር። ርኽበት መድሃኒታት ብዙሕ ደረጃታት ምርምር፣ ናይ ምቁጽጻር መስርሕን ደረጃኡ ዝሓለወ ኣገባባት መጽናዕትን ዝጠልብ መስርሕ እዩ። ብኸምዚ ዝተገልጸ ንሓደ ባህላዊ መድሃኒት ኣብ ሓሙሽተ ሰባት ፈቲነ ጥረ ከጥፍእ ወይ ከጉድል ክኢለን እሕወን እየ ስለ ዝበለት ንመንሽሮ ክፍውስ ዝኽእል መድሃኒት ተረኺቡ ማለት ኣይኮነን። ስለዚ ሚኒስትሪ ጥዕና መድሃኒት ሕማም መንሽሮ ኣብ ኤርትራ ከም ዘይተረኽበ የፍልጥ። ከምዚ ዓይነት ጭብጢ ዘይብሉን ኣጋጋይ ሓበሬታ ናብ ህዝቢ ቅድሚ ምዝርግሑ ንዝምልከቶ ጽላት ምውካስ ኣገዳሲ ምዃኑ ርዱእ ኮይኑ፣ ህዝቢ ነዚ ተረኺቡ ዝተባህለ ፍወሳ ስነ ፍልጠታዊ ሰረት ከም ዘይብሉ ፈሊጡ ንቑሕ ስጉምቲ ክወስድ ሚኒስትሪ ጥዕና የዘኻኽር ክብል እዩ ነዚ በዛ ሰናይት ተኽላይ ዝተባህለት ተሓጋጋዚት ነርስ ፈውሲ ሕማም መንሽሮ ረኺበ ኢላ ዘውጽኣቶ መግለጺ ነጺግዎ ዘሎ። ኣብ መንጎ ኤርትራን ኢትዮጵያን ዳግማይ ኲናት ንኸይለዓል ማሕበረሰብ ዓለም ዝከኣሎ ክገብር ጻውዒት ቀሪቡ። ሓንቲ ካብ ዓበይቲ መርበባት ሓበሬታ ዜና ዝኾነት ፎሬን ፖሊሲ እትበሃል መርበብ ዘርጊሓቶ ኣብ ዘላ ጸብጻብ፣ ኣብ መንጎ ኤርትራን ኢትዮጵያን ኲናት ከይጀመረ እንከሎ ንኽቋረጽ ክጸዓር ኣለዎ ክትብል እንከላ፣ ምስ ኤርትራን ኢትዮጵያን ርክባት ዘለወን ናይ ሃገራት ወሽመጥ ዓረብ መሓዙት ከምኡ ድማ ሃገራት ምዕራብ ነቲ ንዞባ ቀይሕ ባሕሪ ኣብ ከቢድ ሕንፍሽፍሽ ከእቱ ይኽእል እዩ ዝበለቶ ኲናት ገና ከይጀመረ እንከሎ ንኽቋረጽ ጻዕርታት ክገብራ ጻውዒት ኣቕሪባ ኣላ። እዛ መርበብ ሓበሬታ ኣብ ጸብጻባ ብተወሳኺ ቅልጣፈን ስፍሓትን ምውፋርን ምልዕዓልን ሰራዊት ብኹሉ ወገን ማለት ብወገን ፈደራላዊ ሰራዊት ኢትዮጵያ፣ ሓይልታት ምክልኻል ኤርትራ ከምኡ እውን ህወሓት ግጭት ቀሪቡ ከም ዘሎ ዝሕብር እዩ ክትብል እንከላ፣ ውግእ እንድሕር ጀሚሩ ድማ ኣዋርሕ ዘይኮነ ዓመታት እውን ክቕጽል ከም ዝኽእል፣ ንዞባ ቀርኒ ኣፍሪቃ፣ ቀይሕ ባሕሪ ከምኡ ድማ ክሳብ ማእከላይ ምብራቕ ከይተረፈ ሳዕቤናቱ ዝሰፍሐ ክኸውን ከም ዝኽእል እያ ኣጠንቂቓ ዘላ። እዚ ውግእ ከየጋጠመ እንከሎ ከም ዝቋረጽ ዘይምግባር ድማ ነቶም መሬት ጎቢጦም ሓድሽ ዶባት ክፈጥሩ ዝደልዩ ብዘይ ሳዕቤን ከምኡ ክገብሩ ከም ዝኽእሉ ፍቓድ ከም ምሃብ እዩ። እዚ ኸኣ ኣብቲ ዞባ ካብ ኣብ ዴሞክራሲያዊት ሪፓብሊክ ኮንጎ፣ ኣብ ሱዳንን ዩክሬንን ዘሎ ኲናት ዝኸፍእ፣ ንምሉእ ዞባ ቀይሕ ባሕሪ ናብ ዕግርግር ዘእቱ ከቢድ ግጭት ከለዓዕል ይኽእል እዩ ብምባል እውን ዳግማይ መጠንቀቕታ እያ ኣቐሚጣ ትርከብ። ኢትዮጵያ ምስ እስራኤል ዘለዋ ርክባት ንምሕያል ትሰርሕ ምህላዋ ተገሊጹ። ኢትዮጵያ ነቲ ምስ እስራኤል ዘለዋ ዝምድናታት ንምሕያል ኣብዚ እዋን ሚኒስተር ወጻኢ ጉዳያታ ጊደዎን ጢሞቴዎስ ናብ እስራኤል ልኢኻ ዘላ ኮይና፣ ምስ ሚኒስተር ወጻኢ ጉዳያት እስራኤል ጊደዎን ሳር ተራኺቡ ድማ ከም ዘተየ ተሓቢሩ። ንምብጻሕ ሚኒስተር ወጻኢ ጉዳያት ኢትዮጵያ ናብ እስራኤል ኣመልኪቱ፣ ሚኒስተር ጉዳያት ወጻኢ እስራኤል ጊደዎን ጢሞቴዎስ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ጽሑፍ፣ እስራኤልን ኢትዮጵያን ናብ ናይ መጽሓፍ ቅዱስ ታሪኽ ዝምለስ ዝምድና ከም ዘለወን፣ ኣብዚ እዋን ከኣ እስላማዊ ግብረ ሽበራ ዝርከቦ ሓበራዊ ብድሆታት ይገጥመን ከም ዘሎ ድሕሪ ምግላጽ፣ ክልቲኤን ሃገራት ዝምድናታተን ንምሕያል ይሰርሓ ምህላወን ሓቢሩ። ድሕሪቲ ኣብ መንጎቶም ክልተ ሚኒስተራት ወጻኢ ኣብ የሩሳሌም ዝተገብረ ርክብ ዝነበረ ጋዜጣዊ ዋዕላ፣ ሚኒስተር ወጻኢ ጉዳያት እስራኤል ጊደዎን ጢሞቴዎስ፣ እስራኤል ምስ ኢትዮጵያ ኮይና ኣንጻር እስራኤል ከምኡ ድማ ኣፍሪቃ ዝቐንዕ ግብረ ሽበራ ኣብ ምክልኻል ክትተሓባበር ኣገዳሲ እዩ ድሕሪ ምባል፣ ኢትዮጵያ ኣብ ምምካት ግብረ ሽበራዊ ውድብ ኣልሸባብ ወሳኒ ተራ ተጻዊታ እያ። ኣልሸባብ ምስቶም ኣብ የመን ዝርከቡ ብኢራን ዝድገፉ ሑቲ ብምትሕብባር ነቲ ናይቲ ዞባ ምርግጋእ የተዓናቕፎ እዩ ዘሎ። ሑቲ ካብ 7 ጥቅምቲ ጀሚሩ ኣማኢት ሚሳይላትን ሰብ ኣልቦ ነፈርትን ናብ ሰላማውያን እስራኤላውያን ሰዲዱ እዩ። ዓለማዊ መስመራት ንግዲ ብምትዕንቓፍ፣ ሕጂ ድማ መራኽብ እስራኤል ካብ ቀይሕ ባሕሪ ንኽዓግት ምዃኑ የጠንቅቕ እዩ ዘሎ። እዚ ጉጅለ ኸኣ ንእስራኤል ጥራይ ዘይኮነ ንኣፍሪቃን ዓለማዊ ስርዓትን ስግኣት እዩ ድሕሪ ምባል፣ እስራኤል ምስ ኢትዮጵያ ብምትሕብባር ነዚ ስግኣታት ንምብዳህ ክትሰርሕ ምዃና ገሊጹ። ኣብ ትግራይ ኣብ መንጎ መራሕቲ ናይቲ ክልል ወጥሪ ተፈጢሩ ኣብ ዘለወሉ እዋን ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ናብ ኣዲስ ኣበባ ከም ዝኸደን ከምቲ ሃዲሙ ዝበሃል ዘሎ ዘይኮነ ድማ ብቀዳማይ ሚኒስትር ኢትዮጵያ ኣብይ ኣሕመድ ደወል ተገይርሉ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ክዘራረብ ናብ ኣዲስ ኣበባ ከም ዝመፀን ገሊጹ። ጌታቸው ረዳ ምስ ማዕከን ዜና ቢቢሲ ገይርዎ ኣብ ዘሎ ቃለ መሕትት ናብ ትግራይ ክምለስ ድዩ ኣይክምለስን ኣብ ዝተሓተተሉ እዋን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከምኡ ድማ ምስ ናይ ወጻኢ ሃገራት ዲፕሎማሰኛታት ዘለዎ ዝርርብ ዛዚሙ ዝመጽእ ዘሎ ሰሙን ክምለስ መደብ ከም ዘለዎ ገሊጹ። ነቲ ካብ ትግራይ ሃዲሙ እዩ ዝበሃል ዘሎ ድማ ከም ፕሬዚደንት ግዝያዊ ምምሕዳር ክልል ትግራይ መጠን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ጸዊዑ ከዘራርቦ መሰል ከም ዘለዎ እዩ ገሊጹ። ብዛዕባ ኤርትራ ከምኡ ድማ ብዛዕባ መንግስቲ ፌደራል ሓገዝ ንኽገብረሎም ዘቕረቦ ሕቶ ብዝምልከት ንዝቐረበሉ ሕቶ ጌታቸው ረዳ ክምልስ እንከሎ ብመሰረት ስምምዕ ፕሪቶርያ መንግስቲ ፌደራል ሓይልታቱ ከዋፍር ዝኽእል እኳ እንተኾነ ሕጂ ብዘሎ ኩነታት ግን ሓይልታት ፌደራል ጣልቃ ምእታዎም ትኽክለኛ ስጉምቲ ኢለ ኣይሓስብን። መንግስቲ ፌደራል ምስ ኤርትራ ዘራኽበና ዶብ ናይ ምሕላው ሓላፍነት ግን ኣለዎ ኢሉ። ንሕና እንደልዮ ሓገዝ እቶም እዚ ዕግርግር ዝፈጥሩ ዘለዉ ሓይልታት ናብ ቀልቦም ክምለሱ ዕድል ክወሃቦም እዩ። ምስቲ ቀዳማይ ሚኒስተር ምስ ተዘራረብኩ ዝስዕብ ነገር ከኣ ክንርእዮ ኢና ኢሉ። ጌታቸው ረዳ ቀጺሉ ብዛዕባ ኤርትራ ኣመልኪቱ እዚ ጉዳይ ዳግም ምስ መንግስቲ ፌደራል ናብ ኲናት ካብ ምእታው ብዝሰገረ ሓይልታት ወጻኢ ክኣትዉ ክዕድም ይኽእል እዩ። ኣነ እዚ ከጋጥም ኣይደልን እየ፣ ምኽንያቱ ህዝቢ ትግራይ እዚ ኣይግብኦን እዩ። እቲ ጉዳይ ከኣ መንግስቲ ፌደራል ንሓደ ጉጅለ ክድግፍ እዩ ኣይክድግፍን እዩ ዝብል ኣይኮነን። መንግስቲ ፌደራል ክሳተፍ እንተደለየ እውን ሓይልታት ከዋፍር ማለት ኣይኮነን። ኤርትራ ግን ነዚ ኣጋጣሚ ተጠቂማ ምስ መንግስቲ ፌደራል ናብ ግጭት እንተኣትያ ትግራይ ዓውደ ውግእ ክትከውን እያ። እዚ ክውገድ እየ ዝደሊ ዘለኹ። እንተኾነ ኣይተዓደልናን፣ ገለ ሰበ ስልጣን ህወሓት ፈቓደኛታት ኣይኮኑን። ይኹን እምበር ነዚ ንምውጋድ ብዝተኸኣለና ዓቕሚ ዝከኣለና ክንገብር ይግባእ ኢሉ። ብዛዕባ እቲ ንሱ ዝመርሖ ግዝያዊ ምምሕዳር ድሕንነቱ ዝተሓለወ ድዩ፣ ትግራይ ከመሓድር ከ ይኽእል ድዩ ንዝብል ሕቶ ድማ ጌታቸው ረዳ ገለ ወተሃደራት ማሕተም ኣብ ምምንዛዕ ተሳቲፎም ኣለዉ ማለት ሙሉእ ሰራዊት ትግራይ ንሓደ ጉጅለ ህወሓት ይድግፍ እዩ ማለት ኣይኮነን። ኣነ ብዙሓት ኣባላት ህወሓትን ሓይልታት ትግራይን ጸግዒ እቲ ግዝያዊ ምምሕዳር እዮም ወሲዶም ዘለዉ። እቲ ሕጂ ዝረአ ዘሎ ገልጠምጠም ዝደልይዎ ሰባት ከም ዘለዉ ግን ግልጺ እዩ ድሕሪ ምባል ብወገን ቢቢሲ ግን ነቲ ሕቶ ኣይመለስካዮን። ምምሕዳርካ ድሕነቱ ዝተሓለወ ድዩ፣ ንትግራይ ክቆጻጸር ይኽእል ድዩ ዋላስ ዝብል ሕቶ እዩ ቀሪቡሉ። ጌታቸው ድማ ብሰንኪ እቲ ሓደ ጉጅለ ህወሓት ከባቢታት ሰሜን ምዕራብን ማእከላይን ትግራይ ካብ ቁጽጽር ወጻኢ ኮይነን ከም ዘለዋ ክገልጽ እንከሎ ነዚ መሊስና ክንቆጻጸሮ ኢና፣ ምኽንያቱ ህዝቢ መንግስቲ ዘቕርቦ ኣገልግሎት ክረክብ ኣለዎ ኢሉ። እዚ ከምዚ ኢሉ እንከሎ ድማ ግዝያዊ ምምሕዳር ክልል ትግራይ ሓገዝ መንግስቲ ፌደራል ምሕታቱ ንስምምዕ ፕሪቶርያ ኣብ ሓደጋ ዘእቱ እዩ ክብል ህወሓት ግብረ መልሲ ሂቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።